እስማ አባቦናን ወልተስፋናን መንፈስ ቅዱስ ቀዳሲናን ሐደ አምላክና አሜን ቀደማይ ንባብ ካብ ካልኤት መልእክት ሐዋርያ ጳውሎስ ናብ ሰብ ቆሮንቶስ ካብ ምዕራፍ 9 ካብ ፍቕዲ 6 ብልግሲ ምዝራ ኣሕዋተይን ኣሕተይን እቲ ብውሑድ ዝዘርእ ብውሑድ ከም ዝዓፅድ እቲ ብብዙሕ ዝዘርእ ድማ ብብዙሕ ከም ዝዓፅድ ፍለጡ ኣምላኽ ሕጉስ ወሃቢ እዩ ዝፈልጡ እሞ ነፍሲ ወከፍ ብጓሂ ወይስ ብግዲ ዘይኮነስ ከምቲ ብልቡ ዝሓለኖ ይሃብ ኣምላኽ ከዓ ዘድልየኩም ኩሉ ረኺብኩም ብሰናይ ተግባር ኩሉ ዕዙዛት ኮንኩም እንቲ ክትርከቡ ጸጋ ኸብ ዝሓልኩም ይኽእል እዩ ከምቲ ቅዱስ መጽሓፍ ንድኻ ብልግሲ ሃበ ጽድቁ ንዘለኣለም ይነብር ዝበሎ እቲ ንዘርኢ ዘርኢ ንመግቢ እንጌራ ዝህብ ኣምላኽ ዘርኢ ክህበኩም ከበርክተልኩምን ከም መጠን ልግስኹም ከዓ ንምህርትኹም ከበርክተልኩም እዩ ካብ መዝሙር 112 ብፁእ ሰብ ንእግዚኣብሔር ኣመስግንዎ እቲ ንእግዚኣብሔር ዝፈርሆ ትእዛዛቱ ብምፍጻም ኣዝዩ ባህ ዝብሎ ሰብ ብፁእ እዩ ደቁ ኣብ ምድሪ ክስልጥኑ እዮም ዘርኡ ከዓ ክባረኹ እዮም ቤቱ ብሃብትን በረኸትን ምሉእ እዩ ቅንዕና እውን ንዘለኣለም ይነብር ነቶም መሓርትን ርሕርሓትን ጻድቃንን ዝኾኑ ቁኑዓት ሰባት ኣብ ጸልማት ብርሃን የውፅእ ኣሎም ዝርሕርሕን ዘለቅሕን ሰብ ብፁዕ እዩ ንተግባራቱ ብቕንዕና ይፍጽሞ ጻድቕ ሰብ ፈጺሙ ኣይጋገን እዩ ንዘለኣለም ከዓ ክዝከር ይነብር ክፉእ ወረ ኣየፍርሆን እዩ ኣብ እግዚኣብሔር ይውከል እምነቱ ከዓ ጽኑዕ እዩ ንሱ ተባዕ እዩ ንጸላእቱ ከም ዝትዕሮም ከዓ ርጉፅ እዩ ንድኻታት ብልግሲ ይህብ ልግሱ ኣይውድኣን እዩ ሓያልን ክቡርን ክኸውን እዩ ናይ ሎም ወንጌል ካብ ወንጌል ዮሃንስ ካብ ምዕራፍ 12 ካብ ፍቕዲ 24 ኢየሱስ ብዛዕባ ሞቱ ከም ዝተዛረበ ፍረስርናይ ኣብ ምድሪ ወዲቓ እንተዘይሞተት በይና እያ እትነብር እንተ ሞተት ግና ብዙሕ ፍረ ኸም እትፈሪ ብሓቂ ብሓቂ ይብለኩም ኣለኹ እቲ ንሂወቱ ዝፈትዋ ኸጥፍኣ እዩ እቲ ንሂወቱ ኣብዚ ዓለም እዚኣ ዝጸልኣ ግና ንዘለኣለም ህይወት ክሕልዋ እዩ እቲ ዘገልግለኒ ዘበለ ይስዕበኒ ኣብቲ ኣነ ዘለኹዎ ኸዓ ዘገልግለኒ ኸዓ ኣብኡ ክህሉ እዩ ነቲ ዘገልግለኒ ዘበለ ኸዓ ኣቦይ ክኽብሮ እዩ እዚ ወንጌል ጐይታና እዩ ብሓቂ ፍቁራት ኣሕዋተይን ሓተይን ኣብዚ ናይ ሎሚ ቃል ኣምላኽ ብዙሕ ነጥብታት ተንኪፉኒ ቀዳማይ ቤተይ ንሰብ ቆሮንጦስ ዝተባሃለ ሎሚ ንዓና ንሰብ ኤማሁስ ንሰብ ኣስመራ ንሰብ ዋሽንግተን ዲሲ ንሰብ ሲያትል ዝተባሃለ እዩ ፍቁራት ኣሕዋተይን ሓተይን ብልግሲ ምዝራእ ይብል ብልግሲ ከከምቲ ዘረኣናዮ እቲ ብውሑድ ዝዘርእ ብውሑድ ከም ዝዓፅድ እቲ ብብዙሕ ዝዘርእ ድማ ብብዙሕ ከም ዝዓፅድ ፍለጡ ስለዚ ኣብዚሕና ንዝራእ ፍቁራት ኣሕዋተይን ሓተይን ብዙሕ ዘርኢ ናይ ተስፋ ብዙሕ ዘርኢ ናይ እምነት ብዙሕ ዘርኢ ናይታ ፍትሒ እትገብር እምነት ብዙሕ ዘርኢ ናይታ ሰናይ እትገብር እምነት ብዙሕ ዘርኢ ናይ ፍቕሪ ንግበር ፍቁራት ኣሕዋተይን ሓተይን ኣብዚሕና ምእንቲ ክንዓፅድ ኣምላኽ ሕጉስ ውሃቢ እዩ ዝፈቱ ከዓ ይብል ነፍሶ ከፍና ከዓ ብጓሂ ወይ ከዓ ብግዲ ዘይኮነስ ካብ ብልት ብዝሓለናዮ ብባህታ ተሓጒስና ንሃብ ፍቁራት ኣሕዋተይን ሓተይን ጉልበትና ንሃብ ኣእምሮና ንሃብ ጸጋታትና ካልእ ኩሉ ዘለና እውን ፍቁራት ኣሕዋተይን ሓተይን ኣገልግሎት ኣሕዋትና ንሓትናን ንሃብ ካብቲ ስድራ ቤትና ጀሚርና ፍቁራት ኣሕዋተይን ሓተይን ካብኡ ቀፂሉ ዝተንከፈኒት ወንጌል እዩ ብሓቂ ንሱ ብዛዕባ ምሃብ እዩ ዝዛረብ ዘሎ ጎይታና መድሓኒና ንየሱስ ክርስቶስ ብዛዕባ ሞቱ ክዛረብ እንከሎ ብዛዕባ ፍረስርናይ እዩ ዝዛረብ ፍረስርናይ ኣብ ምድሪ ወዲቓ እንተዘይሞተት በይና እያ እትነበር ምስተዘርአት ግን ኣብ ምድሪ ወዲቓ ኣላ ማለት እዩ ተዘሪአ ኣላ ማለት እዩ ምስተዘርአት ከዓ ፍቁራት ኣሕዋተይን ሓተይን ትመውት ሞ ንርእሳ ዳሕራይ ቦቂላ ቦቕሊ ኮይና ዓብያ ፍረ ተፍሪ 36 ተፍሪ ፍቁራት ኣሕዋተይን ሓተይን ሂወትና እውን ከምኡ እዩ እንተ ደኣ ብሂወትና ብከምኡ ተዘሪኣ ንኣገልግሎት ተዋሂባ ኣብዚሕና ከዓ እንተደኣ ዘርእና ኣማን ብኣማን ኣብ ኣገልግሎት ኣሕዋትና ንሓትናን ኩሉ ፀጋታትና ኩሉ ዓቕምና ኩሉ ሓይልና ኩሉ ኣእምሮና ኩሉ ህያባትና እንተ ደኣ በርኪትና ንሱ እዩ 36 ዝፈሪ ፍቁራት ኣሕዋተይን ሓተይን ብኣንጻሩ ንሂወትና እንተ ደ ዓቑርና እያ ንኣብነት ነታ ስርናያ ፍረስርናይ ኣብ ቆፎ ኣቐሚጥናያ ስቕ እንተበልና ኣብ ቆፎ ኮይና ንበይና እትነብር ፍቁራት ኣሕዋተይን ሓተይን ክትነቅዝ እውን ትኽእል ክትምሽምሽ እውን ትኽእል ፍቁራት ኣሕዋተይን ሓተይን ስለዚ ኣማን ብኣማን ንሂወትና ክንዓቑራ ክንብል ከነጥፋኣ ኢና ንሂወትና እንተሃብና እያ ኣብ ኣገልግሎት ግን ፍቁራት ኣሕዋተይን ሓተይን ኣማን ብኣማን ስለ ትፈሪ ንዕቅባ ኣለና ስለዚ ንሂወትና ንዕቅባ
بمعقار أيكونن تايدا بمهاب إيو أبا أقول بلوت بمهاب إيو من تزي فكرات عاتين حاتين جيزي خلونا جيزي أي نسبة كم هاد سنك سعى مقابر زول جيزي حتصيري نخلاتنا كل صحابنا يهيبنا أقول بلوت بفقري بتصفى بإمنت بتفتحي تقبر إمنت بتسناي تقبر إمنت كل انتنا انا او في ناس ثلاثة سسة ميتي من تغنى فري صلوتنا انتعرنا اين قوارز سبحاتنا بن والدن منفس قدسين يخون تنت خمزنا بريح جن وطرون زلالم ألمين آمين